ናይ ሶኒ ዕለት 1 ሚያዝያ 2024 ሓድሽ ዕለታዊ ዜናታት ስፖርት ሃገርናን ዓለምን። ኤርትራዊ ኣጥቃዓይ ዓባይ ሽወደናዊት ክለብ ጉተንበርግ ዝኾነ ጳውሎስ ኣብርሃም ኣብ ቀዳማይ ጸወትኡ ኣብ መበል 18 ደቂቕ ጎል ኣመዝጊቡ። ፕሮፌሽናል ተቐዳዳማይ ናትናኤል ተስፋጽዮን ኣብ ዙር ኢዙልያ ባስኪ ካንትሪ ይሳተፍ ኣሎ። ከምኡ እውን ኣብዚ ዙር እቲ መተሓላለኽቲ ፖጋቻር ዝኾነ ቬንጋርድ ይሳተፍ ኣሎ። ኣሰልጣኒ ኒውካስል ዩናይትድ ኤድ ሃው ኣሌክሳንደር ኢሳቅ ከይዱ ደኣ እንታይ ሒዘ ክተርፍ ኢሉ ንምውጻእ ዝኣጥቃዓይ ይቃወም። ሮይ ኪንግ ኣብ ልዕሊ ኤርሊንግ ሃላንድ ዝዘርግሖ ቃላት መዘራረቢ ማዕከናት ዜና ኮይኑ። ጋርዲዮላ ምክልኻል ኣርሰናል ዝስገር ከም ዘይነበረ ተኣሚኑ። ሰላም፣ ከመይ ትውዕሉ ክቡራት ተኸታተልተይ? እንቋዕ ናብዛ ቻነል ብሰላም መጻኹምለይ። ሎሚ እውን ከም ወትሩ ኣዝዮም ዘሐጉሱ ዜናታት ስፖርት ኤርትራን ዓለምን ሒዘልኩም መጺአ ኣለኹ። ብፍላይ እተን ናይ ኤርትራ ኣዝየን ዘሐጉሳ ዜናታት እየን። ኣቐዲመ ግን ሓጎስኩም ብላይክን ሳብስክራይብን ሼርን ኮመንት እንዳገበርኩም ክሳብ መወዳእታ ክትከታተሉ ብኽብሪ ዕድመኩም። ሰናይ ምክትታል። ኣይ በዓል ወርቂ ጋሽ ሽራራየ በኹሪ ዕምበባ ኤሪትራ በራሪ ሰማይ ኣሞራ ኣልሓኩላቶም ናንበሳ ዛልምም ዓደይ ምለሳ ምለሳ። ፕሮፌሽናል ተቐዳዳማይ ናትናኤል ተስፋጽዮን ኣብ ዙር ኢዙልያ ባስኪ ካንትሪ ይሳተፍ ኣሎ። ኣብዚ ዙር ከኣ እቲ መተሓላለኽቲ ፖጋቻር ዝኾነ ቬንጋርድ ይሳተፍ ኣሎ። ኤርትራዊ ፕሮፌሽናል ተቐዳዳማይ ጋንታ ሊድል ትሬክ ዝኾነ ናትናኤል ተስፋጽዮን ኣብ ዙር ኢዙልያ ባስኪ ካንትሪ ይሳተፍ ኣሎ። ሎሚ ሶኒ ከኣ ኣብ መኽፈቲ ውድድር ናይ ውልቂ ክሮኖሜተር ተጸሚዱ ውዒሉ። ኣብዚ ኣብ ሽዱሽተ መድረኻት ብጠቕላላ 832 ኪሎ ሜተር ንምሽፋን ተበጊሱ ዘሎ ውድድር ሓያላት ናይ ግዜ ተቐዳደምቲ ይሳተፉ ኣለዉ። ነዚ ውድድር ክዕወተሉ ዝዓበየ ግምት ተዋሂብዎ ዘሎ ተቐዳዳማይ ጆናስ ቬንጋርድ እዩ። ጆናስ ቬንጋርድ ኣቐድም ኣቢሉ ዕዉት ናይ ዙር ቶሪኖ ኣድሪያቲኮ ኮይኑ እዩ ናብዚ ውድድር ኣምሪሑ ዘሎ። ድሕሪ ቬንጋርድ ተሰሪዑ ደሓን ዝኾነ ናይ ዓወት ግምት ተነቢሩሉ ዘሎ ተቐዳዳማይ ኣይሶ እዩ። እዚ ተቐዳዳማይ እውን ብተመሳሳሊ ኣብ ዙር ቶሪኖ ኣድሪያቲኮ ኣሰር ቬንጋርድ ብምሓዝ ካልኣይ ኮይኑ ዝዛዘመ ተቐዳዳማይ እዩ። ኣብዚ ውድድር ዘይሳተፍ ዝሓየለ ተቐዳዳማይ ናይ ግዜ ፖጋቻር እዩ። ዝዓበየ ግጥም ፖጋቻርን ቬንጋርድን ኣብ ግራንድ ቱር ዲ ፍራንስ እዩ ክኸውን። በዚ ኸኣ ክሳብ ቱር ዲ ፍራንስ ዝጅመር በብዘለዎ ክዳለዉ ድሕሪ ምጽናሖም ዳንግኦም ከርእዩ። ካብ ሕጂ ኣትሒዙ ኸኣ ዓይኒ ኩሉ ኣፍቃሪ ቅድድም ብሽክሌታ ሃረር ኢሉ ርክብ ዞም ክልተ ሓራምዝ ይጽበ ኣሎ። ናብ ዜና እዛ ናይ ቀዳማይ መድረኽ ናይ ግዜ ክሮኖሜተር ውድድር ምስ ንምለስ፣ ፕሪሞዝ ሮግሊክ ቀዳማይ ኮይኑ ተዓዊትላ ኣሎ። ኤርትራዊ ናትናኤል ተስፋጽዮን ከኣ ካብ ጠቕላላ 167 ተወዳደርቲ ብ13 ደቂቕን 21 ካልኢትን መበል 46 ደረጃ ብምሓዝ ዛዚምዎ ኣሎ። ናትናኤል ካብ ቀዳማይ ዝወጸ ብ47 ካልኢታት ጥራዩ ተፈንቲቱ ዘሎ። እዚ ዙር ከቢድ ዓቐብ ዘካተተ ምስ ምዃኑ ከኣ ኣብ ዝቕጽል መድረኻት ብሉጽ ግዜን ውጽኢትን ከም ዘመዝግብ ኣየጠራጥርን። ናትናኤል ኣብ ኢማራት ዓረብ ድሕሪ ዘንጸባረቖ ኣደናቒ ብቕዓት ኣብ ዕረፍቲ እዩ ጸኒሑ። ብቐደም ኣብ ዝነበረ ናይ ሓደ መዓልቲ ውድድር ከኣ ኣሰር ወዲ ሃገሩ ሄኖክ ሙሉብርሃን ብምሓዝ መበል 66 ደረጃ ሒዙ እዩ ዛዚሙ። ዝበለጸ ናይ ወርልድ ቱር ዓወት ናይ ናትናኤል ተስፋጽዮን ኣብ ኣውስትራልያ ካልኣይ ደረጃ ሒዙ ዝዛዘሞ እዩ። በዚ ኣጋጣሚ ንጅግና ተቐዳዳማይና ናትናኤል ተስፋጽዮን ኣክሹ ዓወት ንምነየሉ። ኣሰልጣኒ ኒውካስል ዩናይትድ ኤድ ሃው ኣሌክሳንደር ኢሳቅ ከይዱ ደኣ እንታይ ሒዘ ክተርፍ ኢሉ ንምውጻእ ዝኣጥቃዓይ ይቃወም። ኣሰልጣኒ ናይታ ብቐዳም ኣንጻር ዌስትሃም ኣብ ዘካየደቶ ጸወታ 4 ብ3 ዝተዓወተት ኒውካስል ዩናይትድ ዝኾነ ኤድ ሃው ኣብ ጉዳይ ኤርትራዊ ሽወደናዊ ኣጥቃዓይ እታ ጋንታ ዝኾነ ኣሌክሳንደር ኢሳቅ ኣፉ ከፊቱ። እቲ ኣሰልጣኒ ድሕሪ እቲ ኣሌክሳንደር ኢሳቅ ክልተ ጎላትን ሓንቲ ቀረብን ብምግባር ኣብ ዓወት ጋንትኡ ዝገበሮ ደገፍ እዩ ነዚ ዝገልጽ ዘሎ። እዚ ኣሰልጣኒ ብቓላቱ ከምዚ ክብል እዩ ሓቢሩ። ኣሌክሳንደር ብጣዕሚ ፍሉይ ክእለት ዝውንን በርቃዊ ኣጥቃዓይ እዩ። ዋላ ሓደ ካብ ኣባላት እዛ ጋንታ ከኣ ኣብ ዝመጽእ ክራማት ክኸይድ ዝደሊ የለን። ብጣዕሚ ፍሉይ ኣጥቃዓይ እዩ። ዋላ እኳ ብሰንኪ ማህረምቲ ብተደጋጋሚ እንተበኾረ ምጽእ ኢሉ ዝገብሮ ኣበርክቶ ግን ዓቢ እዩ። ተስፋ ይገብር ከኣ ብሕጂ ካብ ማህረምቲ ድሒኑ ከም ወትሩ ብብቕዓት ክጻወት። ብዝተረፈ ግን ፈጺምና ክንከስሮ ዘይንደሊ ተጻዋታይና እዩ ክብል እዩ ሓቢሩ። ኤርትራዊ ኣጥቃዓይ ዓባይ ሽወደናዊት ክለብ ጉተንበርግ ዝኾነ ጳውሎስ ኣብርሃም ኣብ ቀዳማይ ጸወትኡ ኣብ መበል 18 ደቂቕ ጎል ኣመዝጊቡ። ቅድሚ ክልተ ሰሙን ምስ ዓባይ ሽወደናዊት ጋንታ ኩዕሶ እግሪ ዝኾነት ጉተንበርግ ሓድሽ ኮንትራት ፈሪሙ ዝተጸንበረ ኤርትራዊ ጳውሎስ ኣብርሃም ኣብ ፈላሚ ናይ ጋንታ ጸወትኡ ጎል ብምምዝጋብ ጀሚሩ። እዚ ኣጥቃዓይ ሓደ ካብቶም ኣሰር ኣሌክሳንደር ኢሳቅ ንምሓዝ ኣብ ጻዕሪ ዝርከቡ ትስፉዋት መንእሰያት እዩ። ጳውሎስ ኣብርሃም ኣብዛ ፈላሚ ጸወትኡ ኣብ መበል 18 ደቂቕ ንሓላዊ ልዳት ኣደቂሱ ብልጽቲ ጎል ኣመዝጊቡ። ብዙሓት ኤርትራውያን ተጻወትቲ ኩዕሶ እግሪ ኣብዚ ሰዓት ኣብ ኣካዳሚ ዓበይቲ ክለባት ኤውሮጳ ተጸንቢሮም ኣብ ምድማቕ ይርከቡ። ኣብ ቀረባ ግዜ ከኣ ኣብ ፕሮፌሽናል ደረጃ በጺሖም ክንሪኦም ተስፋ ንገብር። ሮይ ኪን ኣብ ልዕሊ ኤርሊንግ ሃላንድ ዝደርግሖ ቃላት መዘራረቢ ማዕከናት ዜና ኮይኑ፣ እቲ ዓለም ሙሉእ ከም ግጥም ንዋንጫ ከብዱ ሓቒፉ ክጽበዮ ዝወርሐ ናይ ማንሲቲን ኣርሰናል ርክብ ካብ ትጽቢት ኩሉ ኣፍቃሪ ኩዕሶ እግሪ ወጻኢ መቐረት ብዘይብሉ ጸወታ 0-0 ምዝዛሙ ኣብ ናይ ትማሊ ዜናና ተሓቢሩ ነይሩ። ድሕሪ እዚ ንክልቲአን ጋንታታት ኣገዳሲ ዝነበረ ግጥም እምበኣር ካብ ዝተፈላለዩ ተዓዘብቲ ትንታነታትን ገምጋማትን ይወሃብ ኣሎ። እቲ ዝዓበየ ንጋዜጣታት ዓለም ጭቕጭቕ ዘበለ መግለጺ ግን ሓለቓ ማንቸስተር ዩናይትድ ነበር ሮይ ኪን ኣብ ልዕሊ ሃላንድ ዘውረዶ ነቐፌታ እዩ። ከም ዝፍለጥ ኩሎም ገዳይም ተጻወትቲ ማንቸስተር ዩናይትድ ነበር ኣብዚ ግዜ ምስ ዓበይቲ መደበራት ቴሌቪዥን ተንተንቲ ኮይኖም ኣብ ምስራሕ ይርከቡ። ብዙሓት ካብኣቶም ከኣ ነቲ ጋንታኦም ማንቸስተር ዩናይትድ ዝኸልኣቶም ዓወት ንካልኦት ጋንታታትን ተጻወትትን ብምንቃፍ ክረኽብዎ ይፍትኑ። ቅድሚ ሕጂ ኤቭራ ኣብ ሜዳ ማንሲቲ ቀይሕ ባድላ ተኸዲኑ ዝገበሮ ዕግርግር፣ ጋሪ ኔቪል ዝውርውሮ ቃላት፣ ፈርዲናንድ ብተደጋጋሚ ዝህቦ ትንታነን ካልእን ተጠቀስቲ እዮም። ሮይ ኪን ድሕሪ ግጥም ሲቲን ኣርሰናል ዝሃቦ ትንተና ኣብ ልዕሊ ብቕዓት ሃላንድ ከኣ ኣብዚ ሰዓት መዘራረቢ ማዕከናት ዜና ዓለም ኮይኑ ኣሎ። ሮይ ኪን ንሃላንድ በዚ ዝረኣናዮ ብቕዓቱ ኣብ ካልኣይ ዲቪዥን ዝጻወት እዩ ዝመስል ነይሩ፣ ናይ ግድን ክመሓየሽ ኣለዎ ክብል እዩ ነቒፍዎ። ብዙሓት ከኣ ነቲ ኣብ 56 ግጥማት 54 ጎላት ዘመዝገበ ቀታሊ ጥቃዓይ ብኸምኡ ምንቃፉ ኣይፍትሓውን እዩ ክብሉ ይቃወምዎ ኣለዉ። ሃላንድ ሕጂ እውን እንተኾነ ዘይምሕር ኣጥቃዓይ እዩ። ንናይ ኣላን ሽረር ሪከርድ ክሰብር ዝኽእል እንኮ ኣጥቃዓይ ንሱ እዩ። ስራሕ ሃላንድ ኣብ ሳንዱቕ ጸኒሕካ ጎል ምምዝጋብ እዩ። ኣጥቃዓይ ክንደይ ኩዕሶ ተንኪፉ ዘይኮነ ክንደይ ጎል ኣእትዩ መዐቀኒኡ። ንቕድሜና ኸኣ እዚ ኣጥቃዓይ ንሰኪዔት ማንቸስተር ዩናይትድ ብጎላት ዘዘቕበበ ኣጥቃዓይ ምዃኑ ኣይንረስዕ ክብሉ እዮም ተሰሚዖም። በዚ ኾነ በቲ ነቐፌታ ሮይ ኪን ዓቢ ክትዕ ኣለዓዒሉ ውዒሉ ኣሎ። ጋርዲዮላ ምክልኻል ኣርሰናል ዝስገር ከም ዘይነበረ ተኣሚኑ። ኣሰልጣኒ ማንቸስተር ሲቲ ስጳኛዊ ጓርዲዮላ ምክልኻል ኣርሰናል መደቦም ከም ዘፍሸለ ተኣሚኑ። ጓርዲዮላ ድሕሪ ጸወታ ኣብ ዝሃቦ ጋዜጣዊ መግለጺ፣ "ንሕና ኩሉ እቲ ዝከኣለና ጌርና ኢና፣ ኩዕሶ ክንዳና ዝሓዘ ኣይነበረን። እንተኾነ መንደቕ ምክልኻል ኣርሰናል ዝስገር ኣይነበረን። ተኸላኸልቲ ጥራይ ዘይኮኑ ኣከፋፈልቲ ኣርሰናል በዓል ራይስ ከይተረፉ እዮም ዓጽዮምና ውዒሎም" ክብል እዩ ጋንትኡ መደባ ከም ዘይሰመረ ሓቢሩ። ጓርዲዮላ ብተወሳኺ ሊቨርፑል ዝሓሸ ናይ ዓወት ዕድል ኣለዋ ክብል እዩ ሓቢሩ። ማንቸስተር ሲቲ ድሕሪ 47 ናይ ፕሪምየር ሊግ ግጥማት እያ ንመጀመርያ ግዜ ኣብ ሜዳኣ ጎል ከየመዝገበት ትወጽእ ዘላ። ብተወሳኺ ኣብ ሜዳኣን ካብ ሜዳኣ ወጻእን ካብ ዝተጻወተቶም ናይ ፕሪምየር ሊግ ግጥማት ከኣ ድሕሪ 75 ግጥማት እያ ንመጀመርታ ግዜ ጎል ዘየመዝገበትሉ ጸወታ ትርኢ ዘላ። ኣርሰናል ብዙሕ መደባት ሲቲ እያ ፋሕፋሕ ኣቢላ። "ዘዕበኻዮ ከልቢ ኣየንከስካ" ትብል ምስላ ኣቦታትና ንርክብ ኣርቴታን ጓርዲዮላን ትገልጽ ኮይና ዶ ትስምዓኩም? ርእይቶኹም ሃቡላ። ዝኸበርኩም ተኸታተልትና፣ ናይ ሎሚ ዜናና ነዚ ይመስል። ብዜናታትና ተሓጒስኩም ክትኮኑ ተስፋ ንገብር። ኩሉ ግዜ ኣዝዩ ዘሐጉስ ዜናታት ስፖርት ሃገርና እንተደሊኹም ቻነልና ይኹን ምርጫኹም። ሳብስክራይብን ላይክን ዘይገበርኩም ከኣ ኣይትረስዕዎ። ብሩኽ መዓልትን ለይትን በብዘለናዮ ሰሰናዩ።